أحفرهم ويتا سماياتو ويتا مدر بحرو أبي شميم كيوم نطم زفكرو أحفرهم سلام أكيد كابرهان زولعكا عدن صلاحتها أحفرهم كم سلكا أحفرهم لي أكبر أحفرهم لي أبن حزبي أحفرهم بسحهم كماميرهم أطوار تخمروا نسيلهم نيرو فطرتهم زسعروا أحفرهم موني تخالي لأختهم يحزنوا ملكت سعرتهم وجو يكدنوا محلى نيكت سانتا زعابيو سلكي المفترات سيطان زساسيو عمس مغنتهم لغيتنا ماتوا بتعم خمزي حدا مخانا اسلامن كريستيان زرعيو ابزا بيت كريستيان زي بعابيو مالتي امول ارترا خموندي ابزا بيت كريستيان زي اخا تزعابي زبركتو كبتهم حيزوم مستهم حيزوم كل نجارهم حيزوم نزي بيت كريستيان زي ابركيتهم ابز ماتيوم مسانا وعللو حجون بيت معدي تقرب لهم اب بيت كريستيان ماخذ اتم يمزبل عزلو نحنا ارتراوانسي حدينا اسلامنا كريستيانا تفعلالنا نفدنا بزبلت اخا ابزا بيت كريستيان زي اريوم مالتي شمي الشيخ محمد سلطان صباح حواس لازكونا نحن الحمد لله ابتحاقوسكم حاقوسنا سلازكونا حاقوسنا هنا حاقوسكم سلازكونا تحاقوسنا بحبرا خاني ابزا مزينا لنا قد محجونا الحمد لله تحاقوسنا مسجد سريحنا مشانا تحاقوسهم سلازعالو بحنساب سبغاني كلها حواتنا دك ادم ابونا ادم حواء حواس سلازكونا بزخاني تحقوسنا بحنسب غاني بحبر خاب زين نركب لنا كابزي بمقصال دماني سلام تقاتلتي سول ميديا بزوزلكم وسلامكم يبزح املاك نهزبنا نهاجرنا نبارك املاك نهزبنا نهاجرنا نبارك صبغ عرفت جزي قدام سنبت فولوكم كلكم تقاتلتي سول ميديا لا تمنحوا لومي ازي اقداس وانا وزعبا بدكنا متينا لنا بمجمرتا كن نزي حاونا اوال حيلات مكلخات ايرترا زغونه قاوش تعدي يكالو اوال حيلات مكلخات ايرترا يكالو حاونا كلاتكم سبسكرايب بمقبار تتحابورو تتبراتعو اتا كومنت كيكم كا سول ميديا لكم صحافو له معرخ ندي لبنان همنان قلبنان مش تعدي خمزلو مالت كم عينت فيديوهات صدو خلو እቶም ዩቲዩበራት ካ ተጠቂምኩም አኸንድ ሰው ትብሉ ተጠቂምኩም አኸንድ ሰው ትብሉ ሰብስክራይብ ወርዶም ቦሎም ሰብነናቱ ጸጋሉ ከምዝ ንበይነይ ከምዝ አነ ገለገለ ዝግደፎ አነ ካለ ሰብ ከሆነ አይከልኒ ስለዚህ ሰብነናቱ ጸጋ ስለዘለዎ ብሕልፍ ካብ ውሽጥ ኤርትራ ዝፍንዎ ይሕዋትና ከነባራትዖም ክንሕግዞም ክንከላለና ክንደይ ሰባት ክትቆሙሉ ርኤ ግን ሰብስክራይብ ወርሎም ክትብሉ ግን አይራኹም ማለት ስለዚህ ሓደራኹም ምስተኻለኩም መጠን ኣብ ተቀዳመይት ኮመንት ክገድፈልኩም ሶል ሚዲያ ኢልኩም ጽሓፍሎም ኢኹም ሰብስክራይብ ወሩ ስለዚህ ይካኣል ሓውናኻ በርትዕ ከምዚ ዓይነት ቪድዮታት እንዳምጻኻ ኸኣ ቀጻሊ ኣነ ከም ሶል ሚዲያ ኸኣ ክትሓባብረከ ኣጅኻ قدامي كومنت تبعه قلت كلها تقاطعت نتعامي لاي حزبنا حاجوس معنا عسكرنا حاجوس يفترنا اوالات حيثات متخال ايرترا ديغا حزبنا لقح ودلقح بحرطة خابتن معولات هاجرات كمون نحن نقول نتي بوليتيكا ناتكا بمئزاز نادلاتن كمستير سوز طويخا زتري ودر لهم اورغانيك زغن حبرتسب مالت اورغانيك ግብረን ሞገስና ሓይታት ምክልኻል ኤርትራ በጣም ደስ ይብል ኣብዚ ትሪዎ ኣለኹም ክቡር ጀነራል ፊሊጶስ ወልደ ዮሐንስ
بتعامل دس دبل اليوم عندهم عليه سلطانات ስለዚህ ንሙሉ ትሕዝቱ ኣብታ ቀዳመይቲ ኮመንቲ ኣባ ክጎድኮልኩም እየ ነብሲ ወከፍ ተኸታታሊ ሶል ሚድያ ኣባ ኸይዱ ኣብታ ኮመንት ሶል ሚድያ ብምባል ሳብስክራይብ ብምግባር ከዓ ከምዚ ዓይነት ቪድዮታት ብጣዕሚ ሞራልካ ሓፍ ከፍ ዘብል ማለት ይቆፅልዎ ኣነ ካብ ዝተኽኣለኒ መጠን ነቶም ካብ ውሽጢ ዓዲ ቴሌፎን ኣለኩም ኣብ ዋትሳፕ ፀሓፉለይ ክተሓጋገዘኩም ኣጅኹም በርትዑ እቶም ካልኦት ቻነላት ከዓ ከምኡ ግበሩ ተጠቂምኩም ጥራሕ ሱቕ ኣይትበሉ كندي وريدهم بيجيبهم كندي جل خميسات بزح نجارات يوم زطفوا قليل يكون إحنا ولا حدا تا قتليا الله نعذرك حبيلك تزارب ولا حد لازم حدا راهو هذا بدعمي أزيد أسدبل مالتيو ماشم منقص إيرترا بزوز قبره دول خيط حلل ليتن معلتن نتا حجر سمعتها زقنة إيرترا عدمت عناني هابوستنا وخبلوكم عدها اللغات عم زيناي 4 ደቂ ኣንስትዮ ዝርከብኦም 154 ደቂ ኣንስትዮ ዝርከብኦም 761 ኣባላት 37 ዙርያ ሃገራዊ ኣገልግሎት ፕሬዚደንት ኢሳያስ ኣፈወርቂ ኣብ ዝተረኽበሉ ትማሊ 13 ሕዳር ተመሪቖም ኣብ ማእከል ስልጠና ሓይልታት ፖሊስን ጸጥታን ሓላፊ ጨንፈር ሞያዊ ፖሊሳዊ ትምህርቲ ሜጀር ዓንዶም መሐሪ ኣብ ዘስምዑ ቃል ሰልጠንቲ ሌላ ምስተልእኾ ዕላማታትን ዕማማትን ፖሊስ ነጥፈታት መደብር ፖሊስን ሓለዋን ሕግን ምርመራ ገበንን ህዝባዊ ርክባትን ዜግነታዊ ትምህርትን ኣቀራርባ ጸብጻብ ብኮምፒተር ዝፍጸሙ ገበናትን ሳይበራዊ ድሕነትን ከምኡውን ብኻልእ ተዛማዲ ዛዕባታት ዘጠቓልል ትምህርቲ ከም ዝቐሰሙን ዝምስገን ውፅኢት ከም ዘመዝገቡን ሓቢሮም أزاز بوليس إيرترا كولونيل محارد ጸጋይ بوغنو سلطن لهم أبعد هالي كبرها بريزيدنت هاجر إيرترا أتو سياسة فورك شوعات ميتيم تمريقهم مخا بتكنولوجي بكمبيوتر زت السنية مالتي زمناوي انتي بكل زمسجن وصيت كم زمزغبون حبيرم أزاز بوليس إيرترا كولونيل محارد ጸጋይ بوغنو سلطنتي بكلس حساب زقسمو تمرتي زازي مومنا بغبراو سراح يسغاغرو كم زلو تگنزيبوم اخبرت ጸጥታን ሰላምን ከምኡን ዓቀብት ድሕነትን መሰላትን ሕብረተሰብ ስለዝኾኑም ኣብ ዝተመደቦ ቦታ ብዘይ ተጉላባነት ክሰርሑ ኣተሓሳሲቦም ኣብ መወዳእታ ኣብቲ ስልጠናት ጸብለልታን ዘርአዩ መተባብዒ ሽልማት ክዕደልን ከሎም ጉጅለ ባህሊ ፖሊስ ኤርትራውን ስነ ጥበባዊ ምርኢት ተቕሪባ ነይራ تعمل دس دبليو صبغ ما يسرح جيزي خمو خا اب سرحكم عوتن اسالطن ملو قسانه نمنيلكم ابالات بوليس ايرترا እንኳን በከምዝ ደረጃ አጽሐኩም ንብል ማለት ይኹላትና ብሽም ተከታተል ሶል ሚዲያ ኩብራት ተከታተልቲ خبرات ተከታተል ሶል ሚዲያ ባህር حربኛ ዶክተር በረኸት መንግስት አብ መቸም ናይ ኤርትራዊ ታሪክ እንደሕዳ ናይ ነው ሶከፍ እንደሕዳ ገንጽል ካሉ ውቅያኖስ ተቀሪሕ ውዳይ ስለዚህ እዞም عليتكم ملو دورهم كي قدفكم كم خا يدكم كي قدفكم مسؤدكم استسددكم مالتي زعوا برغت منقسا بتزاربوا مورالي بلكم انا سمعي في اللي قد محجي لو ما عنتون ابسول ميديا بزعوا برغت منقسا بنزارب نيرنا هذا حونا يتقدسوا زي فيديو زي اسديد ما نالو زفلت سيت برغت بسنك قالس حزب ኤርትራ ሰይቲ በረኸት 7 ዓመት ተምስተኣስረት ዓለም በቃኝ ማለት ያ አዲስ አበባ ደቁ ኸአ ኣብ ጎደና ወጽ የሚልሙኑ ከም ዝነበሩ ማን አለ ዝፈልጥ የለን ስለዚህ እዞም ዓሌትኩም ሙሉ ሒስኩም ዝተሰደድኩም ሶወል
يا كند حصاب بركة منجستاب كندتي كارسو نايت موصونيو سمعوا سلازي خداغاغم سلازولو اذا فيديو زي اتدليوا سبات ናብ ኩሉ ንኽባፅሕ ሸርበልዎ በዓልናኻ ነቲ ነገራት እቲ ከነዳምቆን በዓልናኻ ነቲ ነገራት እቲ ናብ ኩሉ እንሰምዓት መታ ንኽበፅሕ ኣብ ቴሌግራም ሃይቦሉን ኣብ ዋትስኣፕ ሃይቦሉን እዚኣ ክሰደልኩም ኸደ ማለት እዩ ብፅሞና ስምዕዋ ንዞም ከዳዓት ንዞም ማለት በኣፎም ለለኽብሉ ዝውዕሉ ማለት እዩ እዛ ኤርትራ ክንደይ ታሪክ ሓቂፋ ዘላ ስምዕዎ ካብ ማሕበር ሸውዓተ ሒዙ ብረታዊ ቃልሲ ኣብ ምጅማርን ኣብ መንሃሩን ኣብ ምዕባሉን ሓደ ዓብ ተራ ዝተፃወተ ዓብ መሳሪሒና ባህልና ነይሩ ስለዚ በዚ ምክንያት ዝገብሮ ዝነበርኩ መልእክትታት ብባሕሪ ኣምሲልካ ብእዋም በረኻታት ብዕዋፍ መሮር ብሸኻታት ብእንባታት ብኣኽራናት ብሩባታት እናምስልካ እተመሓላልፎ መልእክቲ ንህዝብና ብቐሊሉ ሃገራዊ ስምዒት ይሕዲሩ ኣንጻር ፀላእቱ ክለዓልን ክዕጠቕን ክቃወምን ዓብ ድርጊት ይገብር ስለ ዝነበረ ከምዚ እናሰራሕና ደኣ ናይ ግድን እዩ ብፀላእቲ ክንህደን ንቃለሶም ነርና ማለት እዩ በዚ ከዓ ንዓይ ክከታተሉ ንኽኢሎም ኣብኡ ውሽጣዊ ስርዒታት ነካይድ ነርና ማለት እዩ ንሰውራና ደገፋት ንገብር ነርና ማለት እዩ ካብ ሜዳ ዝመፅእ መልእክትታት እውን ብስውር ነመሓላልፍ ነርና ማለት እዩ ሕጂ እዚ ኩሉ ተግባራት ከይዱ እውን እናተቐልዐን እናተጋለፀን ምስ ከደ ናይ ግድን ኣብ ከተማ ኮይና ዘይንቃለሰሉ ሰዓት በፂሑ ሜዳ ኣብ ሕዋትና ብብዙሕ ሽግራት ክንፅንበር ክኢልና ኣነ እውን ሓደ ካብኣታቶም በዚ ኣገባብ ዝጓዓዘ ነይረ ማለት እዩ ካብቶም ወላማት ስለዚ ብድሕረይ ነታ ፈፂማ በደል ዘይብላ ከም ሃገራዊ ስምዒት ክህልዋ ክእል እዩ ግን ኣደ ህፃውንቲ ቆልዑ ስለ ዝነበረት ብዙሕ ኣብቲ ናይ ፖለቲካ ስራሓት እትርቲ ነበረትን ግን ድሕሪ ኣነ ምኻደይ ኣብቲ ቤተሰበይኒ ኣብቲ ንብረተይኒ ኣብቲ ኩሉ ዶኩሜንተይኒ ዓብዪ ወራር ተገይሩ ማለት እዩ ገዛይ ብምሉእ ተፈትሹ ፅሑፍ ዝበሃል ስእሊ ዝበሃል ክንደይ ታሪካዊ ስእሊ ካብ ክንደይ መራሕቲ ዝወሰድክዎ ሽልማት ይኹን ሰርቲፊኬታት ይኹን ዝኣኪቦም ነቲ ግጥምታት ናይ ክንደይ ዓመት ከዓ ወሲዶም ሓወንዲዶሞ ተወልዱ ዲስኩታት እውን ነቲ ዝነበረኒ ንብረት ድኳን ከዓ ወሪሶም ነታ ኣደ ህፃናት ደቀይ ከዓ ኣብ ዓለም በቃ ዳሚኖማ እዚ ከዓ ኣብ ሜዳ ምስከትኩን ኣብ ሜዳ ኮይና ምስቶም ምሳና ዝቃለሱ ዝነበሩ ሃገራውያን እንመሓላልፎ ኩሉ ሰውራዊ መዛምራት ይኹን ንተባዕ ይኹን ብፀላእ ብቐሊሉ ክርድኦ ስለ ዝኽእል ኣብ ስድራ ቤተይ ብዙሕ ማህሰይቲ ተፈፂሙ ማለት እዩ ስለዚ እዚ ኩሉ ዝግበር ዝነበረ ከዓ ሰበይተይ እሳ ፍሉጥ ዝኾነ ልሉይ ዝኾነ ተቃማሪያ ዘይኮነስ ዋላ ኣብ ሜዳ ኮይነ እውን ሞራለይ ንክህረምን ስምዒተይ ንክደክምን ዝግበር ዝነበረ ፈተነታት እዩ እቲ 7 ዓመት ዝኣክል ከዓ ማእሲሮማ ቆልዑት እውን ዳርጋ መገዲ እናኸዱ ክልምኑ ጀሚሮም ነይሮም ሽግር ዝነበረ ከዓ ኤርትራዊ ኣብኡ ዝነበረስ ዘይሕግዞም ቤተሰብ ዘይሕግዞም ዝብል ኣባህላ ክህሉ ክእል ግን እቲኦም ስድራ ቤተይ ኣዝዮም ፍሉጣት ተጠመት ብምንባሮም እሞ ደቆም በዲ ሓጊዝኩም ደቂ ሽፍታ ክቡራት ተኸታተልቲ ሶል ሜድያ በዚ ኣጋጣሚ ንኣምን ካብ ጁባ ረም ትፈልጥዎ ይኹም በዚ ኣጋጣሚ እዛ ግጥሚ እዚኣ ከመይ ረኺብኩማ እስከ ደቂረይ ኣብ ኮመንቲ እስከ ፀሓፉ ከመይ እዛ ግጥሚ ኬትካም በኣር ረሃባ
كيت كان بار رهبا أرمي مني نعلم انتاي خبلا برخت وسيدا زي بلو بللا كيدو قويتها طبب قويتها قني بفلطتو مس عالم زحنباب سبود سبا مدر عالم كلهم كم برخت سير كبدو زي بلو قدلو كتصنحني روز قدلو خنملقو إنا دلنا يو خيدنا نفتقر منتاي كنبلو برخت تقلاساي حربنيا زيامي أبو خرار مروح دمتي من مريسو تعمي انتاي داري تصنحنا خمتني عمي كتنبر من نيري تريد اندي خانير كأمنا عري لو مدعاي أخلق كادو إلا تكا تعمري كتنبرنا دلي نمبر فتاري كوم بلطاتي زحري كمتي أمدري يقمت الكا أبزفانو منبري اسكي ملسك نبل أبركتخا قويتا أجر رئيكا متصفوف عدكخا نسنت ببز مسل صفوفا كاددنخا رئيكا أبسدت هزبخانا قوسكا ملاقبا ولدو سرحكا كل زكا لكا برخت كل يسرحمو سينا خمخا اتزقر من عدكخا تصقرخا أفرو صلاء زي مخا سميعهم عنطو زحرروم النابلكا خزيمني ارتراو من اللو زدفروم قرما خاري اقوصو زم سلوحن كرو ناشعو من اسي زي مخا سميعون ميدا خو حز نبقى استراينا بلا قصرا مرعاتنا قيروا خي حز بصلاء خي دفر بعدو خي موت مزاز انتاي زي حلفكا يا برخت نسلا حقركا ختبل بزي عرفت زبلكا خرتت مزمت صلاء بطبتكا ختمكت سنة امرا ورعد فطير كالوم اتيوم دلحمد أنتا قويتا غني قويتا طبب قويتا زيما قويتا كرار انتاي كوصكا تقبرو هدما عرفت خمس مصات علم بعلما حسيت تكون تمنيا مؤمانو تصجيما سرحاتك هياوي نزل عالم ني ارترا افريقيا خاب زيك العالم برختي يابغنوتي قبلك فطاري حرياني خاب بلصاتي زحري امو حربنيا تقلاساي برخت دكتور قبر خازي بولا أبر كل سرحات كاخ سندي كبر بري خفعتر نولدتات كسجري برخت كبلو عيا قزاق وصديهم بابو موي انكسر حلو فتير كاخا علنا الكاذبلو بل كنفان وكا ايانا بخبر بعلي تشلم كار سهقرا وبحلي ترز سلماتيو يلن بعلزي انتاي مخبل موت الله زفلي بحساباتنا موال كتنبرلنا ينا ندلي عرفت خاص عيراتنا ندومو تنقيرنا بعلي نهور كتات توسد صبوق جيرات للي حزبي ارترا كله نبرخت زفكر سرحاتو حيزنا نكتل ابتناتو مسمر كلهم سنة اباويان درفتين عقو درفتاتون عقبو بسم دقمان نابلنا كين جلوحو كين قاقب عنتبو بقبو نعقبو كمزلو وخن سمعو بنينات كايو بلونغ نعو او دكتور برخت او بحر برخت كبر ايانا ابو طبب سلام عرفتي كبر الكاي موايا خاي زي صقب صرحوا لنا بإرتراو زبقس حربنيا ينبرنيو تاريخو يزورس عوت نحفاش زلالماوي زخرين سمعتات إرترا نأمن تسفازقي رم جوبا 14 حدار كلتا شحن عسران حموشتان واو كنده هيبكم اللهم بزيك أرادح صباح هذا نقرأكم اسكا نناتكم هابو خو عسرت مالك خو عسرت يا بلستي قطميها جنة تانتبي أنا نقرأكم ليه صباح نقرأكم ليه مالتي thank you نأمن بتعمي كبرى تغطاتلتي كمزي أب صحف تريود لهم بتعمي عبد زينا وسيله نوفمبر 14 2025 مالتي لما عن تزوج عبد زيناي ስለዚህ نحن كلاتنا خنسرح له يقبا صحافه ጉዳያት አሜሪካ ማይክ ሩቢዮ ሎሚ ምስ ምክትል ቀዳማይ ሚኒስተር ኢማራት ዓለም ሚኒስተር ጉዳያት ወጻኢ ሼክ አብደላ ቢን ዛይድ ናይ ቴሌፎን ተዘራሪቦም አትርክብ ማርክ ሩቢዮ ንኩነታ ሱዳን ሰብአዊ ቅልውላው አመልኪቶ ኢማራት ንትቅልውላው ዘጋድድ ተግባራት ደው ከተብሎ ጸዊዕሎ هو
ብጣዕሚ ጽቡቕ ተበጉሰይ በቲ ሱዳናውያን ጸቕጢ ዝገብርዎ ደለው ኣብ ልዕሊ ዝተፈላለዩ ቤት ጽሕፈታት ናይ ኤውሮጳ ሕብረት ኣሜሪካ ከምኡውን ኣፍሪካዊ ሕብረት ተሪር ተቃውሞ ይዝመጽእ ዘሎ እቲ ናይ ኢማራት ትገብሮ ዘላ ብሕልፊ ኣብ ቀርኒ ኣፍሪቃ ምትእትታው ንዓና ከም ኤርትራውያን ከዓ ዓቢ ብሕልፊ እታ ናታ ከልቢ ዝኾነት ስርዓት ብዕልግና ኣብ ምፍራስ ናይ ሱዳን ከምኡውን ኣብ ቅልውላው ናይ ሊብያ ዓቢ ኣበርክቶ ክትፃወት ፀንሐት ብድሕሪ መጋረጃ ዘይኮነስ ኣብ ቅድሚ ወፂያ ክትሰርሕ ዝፀንሐት ኣብ ግብረ ሽበራ ኣብ ምውፋር ኢማራት ዓረብ ካብ ኣሜሪካ ተሪር ተቃውሞ ይመጽ ኣሎ ብጣዕሚ ጽቡቕ እኮ እንተኾነ ንሕና ከም ኤርትራውያን ከዓ እጃምና ክንዋፃእ መንግስቲ ጥራሕ ኣይኮነን ዲፕሎማሲ ዝሰርሕ መንግስቲ ይኮነን ጥራሕ ንዞም ብዕልግና ናቱ ክላስ ኣይኮነን ናቱ መዛረብቲ ይኮነን ስለዚ ንሕና ከዓ ከም ኤርትራውያን ክንገብሮ ዝግባአና ኣብ ትዊተር ይግበር ኣሎ ኣይግበርኒ ዘሎ ይኮነን እቲ ሕቶ ንሕና ግን እዚ ወራር ለይትን መዓልትን ዝገብርዎ ደለው ናይ በዓል ኣብይ ኣሕመድ ኣኽላባት እቶም ጀነራላት ንበሎ ዋላ ኮነሬላት ኣብ ናይ ኤርትራ ክሽረፉ ከለው ግን ብናይ ኤርትራ ክሽረፉ ከለው ምድንጋራት ንኸይፍጠር እዩ ዋላ እቶም ኢትዮጵያውያን ስለ ዝሰምዕዎ ጀነራል ኢሎም ስለ ዝፅውዖም ንሕና ጀሪካን እዮም እሱ ኸማ ጀሪካን መኽደኒ ደይብሉ እዩ ወላ ሓደ ትርጉም ዘለዎም ኣይኮኑን ንዓና ከም ኤርትራውያን ማለት ግን ብሉፃት ከይንኸፍል እቲ ናትና ቀንዲ ነገር ኤርትራዊ ሓደ ክንዲ ሚልዮን እዩ ሶል ሜድያ እንድሕር ዳኢልካያስ ኩሉ ኤርትራዊ ዝፈልጠኒ ሓደ ኢብራሂም ተልካያ ኩሉ ሰብ እዩ ዝፈልጦ ብኸመይ እዩ ኩሉ ሰብ ዝፈልጦ እንድሕር ዳኢልና ኤርትራዊ ተሓቢኡ ኣይሕባእን ዳርጋ ሓንቲ ገዛይና ሓደ ኢትዮጵያዊ እንድሕር ዳ ውፃእ ኣቢልካያ መን እዩ እንድሕር ዳኢልካያ ኣይፋለጡን እዮም ነንሕዶም ንሕና ግን ንፋለጥ ኢና ኩናማ ይኹን ቢሌን ይኹን ሳሆ ይኹን ዓፋር ይኹን ትግርኛ ይኹን ብሓፈሻ ኩላትና ንፋለጥ ኢና ኣብዚ እንድሕር ዳ ውፅኢኹሞ ወዲ ኸረኒ ኣብዚ ገዛ ወረቐዶ ገዛ ማንዳ እዚ ኖኖ እዚ ናሃለካ እዚ ዓዲ ቀይሕ ኣብ ከምዝን ቦታ እዩ እዚ ኖኖ ኣብ ሕምብርቲ ኣብዚኣ ገዛ እዩ ንፋለጥ ኢና ኩላትና ሓደ ስድራ ቤት ኢና ኤርትራውያን ማለት እዩ ስለዚ እዚ ክሳብ ዝኾነ ንሕና ከም ኤርትራውያን እንታይ የድልየና ኣሎ ሰላማዊ ሰልፊ ዋላ ንውፃእ እዚ ዝግበር ዘሎ ብኢትዮጵያ ኢልና ሰላማዊ ሰልፊ ንፅወዕ ወይ ዝኾነ ነገራት ኣለኹም ብዙሓት ኤርትራውያን ጽቡቕ ኣፍልጦ ዘለኩም ብዛዕባ እዚ ጉዳይ እዚ ወፂኹም ዝኾነ ነገራት ናይ ሓንቲ ሰዓት ናይ 2 ሰዓት እንድሕርዳ ኣብ ዝኾነ ኤምባሲ ናይ ኣሜሪካ ድዩ ኤውሮጳዊ ሕብረት ድዩ ኣፍሪቃዊ ሕብረት ድዩ ኸይድና እዚ ኢትዮጵያ ትገብሮ ዘላ ሸረፋ ክትሕዝ ማለት ሸረፋ ክትሕዝ እቲ ዝገብርዎ ዘለዉ ከዓ ኩሉ ብዝተፈላለዩ ታቤላታትን ገለ ነገራት ጌርና ክንገብር ክንክእል ኣለና ጽባሕ ንጎ ዝኾነ ነገራት ምስ ኮነ ኣኽንዲ ነገራት ወልሓደ ከይስዕሩና ኣይኮነን ፀገም ብኸምኡ ከይትርድዎ ወይ ከዓ ዝኾነ ነገራት ስለ ዝፈርሐና ኣይኮነን እንታይ ዳ ጭውነት እዩ ንኹይና ዝፈርሕ ሰብ ሓያል ሰብ ስለዚ እዚ ሱዳናውያን ኣብ ልዕሊ ኢማራት ፕሬጀር ብዝፈጠርዎ መሰረት ሕጂ ትሪእዎ ኣለኹም ዋላ ኣብይ ኣሕመድ ከምኡውን እዚ ዝገብሮ ዘሎ ዕንደራ ኣሜሪካ ከይተረፈት ከቋርፅ ከም ዘለዎ ከምኡውን ዓዲ እንግሊዝ እውን ከቋርፅ ከም ዘለዎ ተደጋጋሚ ምሕፅንታ ክመፅኦ ፀኒሕና ኣሎ ኣብቲ ናይ ትማሊ መደብ እንድሕር ዳ ተኸታቲልኩሞ ኣብ ዓዲ እንግሊዝ ጌታቸው ረዳ ኣማልዱና ከምኡውን በቲ ናቶም ቋንቋ ኣዘራርቡና ክንዛተ እንደሊና ምስ ኤርትራ እንዳተባሃለ በቲ ናቶም ሚኒስትር ወፃኢ ጉዳያት ዶክተር ጊደወን ጢሞቴዎስ ተዛሪቡ ነይሩ ሎማዓንቲ ከዓ ባድመ ዶ ገለ ትብል ኣርእስቲ ሂቦም ነይሮም ንምንታይ ባድመ ወያነን ኤርትራን ተዋጊኦም ዶ ዋላ ገለ እንዳበሉ ዜና ክሰርሑ ውዒሎም እንድሕር ዳ ኢልና ዓቕሊ ፅበት እቲ ድሌታቶም እንታይ እዩ ንሕናን ተጋሩን ክንዳመ ንሕናን ኣምሓሩን ክንዳመ ንሳቶም ከዓ ድሓር ምስ ደኸምና መፂኦም ክረውፁና መፂኦም ከዓ ክዕብሉልና እቲ ናቶም ኣጀንዳ እዩ ንሕና ከዓ ከምዛ ኣብ ምእተዊ ኣስላምናን ክስታንና ንሕና ሓደ ይጉድጓድና ሸዓተ ብሄራት ሓደ ይጉድጓድና ኩላትና ከዓ ስለ ኤርትራ ኢልና ንዝምር ማለት እዩ ስለዚ ክቡራት ተኸታተልቲ ሶል ሜድያ እዚኣ ኩላትና በዚ ጋጣሚ ከነተግብራ ይላወኩም ዳርጋ ኩሉ እቲ ጉዳይ እንዳተፈልጠ ይኸይድ ኣሎ እቶም ኢትዮጵያውያን እውን ለይትን መዓልትን እቲ ኣጀንዳ ናይ ኢትዮጵያ ኣጀንዳ ከምዘይምዃኑ እንታይ ዳ ናይ ኢማራት ኣጀንዳ ምዃኑ ይዛረቡ ይውዕሉ ኣለዉ ንሕና እንታይ ክንገብር ኣለና ንዝብል ሕቶ ካባያት ሒዝካ ክምልሶ ዘለዎ ሕቶ እዩ ከቢድ ሕቶ ይኮነን ኩላትና ይህን ሚሂን ተባሂልና እውን
ተዳዋዊልና ዲ ወይ ካ ተራኺብና ሓደ ነገር ክንገብር ንኽእል ኢና ምባዲ መንግስቲ ኤርትራ ይሰርሕ ኣሎ ንሕና ከዓ እንታይ ንስራሕ ዳንኤል የሁል ጊዜ ደጋፊዎች በረታታን ቴንኪው በጣም ሌሎቻችሁም እንደዚሁ አድሚኖች ቴንኪው ያላችሁት ሁላችሁም አድሚኖች ብቻ ሳይሆን ሌሎችም ተሳታፊዎች እንደው እንደዚህ ማበረታታት አትሊስት ድጋፍ የሚያደርገው ማበረታታት ጥሩ ነው። ከኤርትራ ጋር በተያያዘ የዚህ ጦርነት ያለከለኩ ያሉት በሙሉ እነማን ናቸው የሚለው ነው። አሁን እስቲ ለትዝብት የእውነት እስኪ ታዘቡ። አብይ አህመድ መጣ በአጭር ጊዜ የህልውና ጉዳይ ነው። የባህር በር አለ አንድ ሰሞን ታስታውሳላችሁ አሰብን በኃይል መቆጣጠር ነው ሲባል እኛ አሰብ አላልንም አሉ። እኛ አሰብን አላልንም እኛ ያለው የባህር በር ያስፈልጋል ነው የምትል ነገር አመጡ። ጠዋት ያሉትን ከሰዓት የማይደግሙ ሰዎች ጥቂት ቆዩና አሰብ ብለው በፊት ለፊት መጡ። በፊት ለፊት አሰብን እንወራለን ብለው በፊት ለፊት መጥተዋል። አሁን እነማን ናቸው እንወራለን እያሉ ያሉ አሰብን? ምን ያህል የምንሰጣችሁ መረጃ ፐርፌክት ጠብ ማይል እንደሆነና አቅጣጫውም ትክክለኛ እንደሆነ የምትረዱት ገና ዴይ ዋን የአሰብ ጉዳይ ሲነሳ የአሰብ ጉዳይ የኤመሬት ጉዳይ ነው፣ የኢትዮጵያ ጉዳይ አይደለም። ለኢትዮጵያ የባህር መውጫ በር ፍለጋ ሳይሆን አብይ አህመድ ለኤመሬት በገንዘብ ስለተቀጠረ ቅጥረኛ አገሪቷ የቅጥረኛ ተዋጊ ካምፕ ነው ያደረጋት ኢትዮጵያን። መርሰነሪ እንደሚገዛው ኢትዮጵያን የገዛቻት ኤመሬት በብር። ኦህዴድ የሚባል ቲም ደግሞ አገሪቷን እየዘረፈም አጠቃላይ ስልጣን ተቆጣጥሮ መቆየት ይፈልጋል። እየዘረፈ በስልጣን ለመቆየት ደግሞ ምን ያስፈልገዋል? ገንዘብ ያስፈልገዋል፣ ዲፕሎማሲያዊ ድጋፍ ያስፈልገዋል ወዘተረፈ። ለእንደዚህ አይነት ውንብድና ኤመሬት አሰብን በኃይል መያዝ ስለምትፈልግ አሰብን መያዝ ለምን የሚል ነገር ልታነሱ ትችላላችሁ። ትረዱታላችሁ። ማትረዱት አካላት አሰብ ላይ ገልፎች ነው ግብግብ እያደረጉ ያሉት። ገልፍ ብቻ አይደለም ሀያላኑ በሙሉ እቺ የበሬ ግንባር የምታክል አገር ጅቡቲ የ6-7 ሀያላን የጦር ካምፕ ናት። ትልልቆቹ አሜሪካን ቻይናን ጨምሮ ወታደራዊ ካምፕ አብዛኛው ሀገራት የምዕራብ ሀገራት ካምፕ አላቸው፣ ወታደራዊ ቤዝ አላቸው በጅቡቲ። ኤርትራን የወታደራዊ ቤዛቸው ማዕከል ለማድረግ የሞከሩ አካላት በተለያየ መልኩ ሳይሳካላቸው ቀርቶ ነው ኤመሬት አሰብን በወደብነት ልትከራይ ካለች በኋላ የጦር ቤዝ ለማድረግ እንቅስቃሴ ስታደርግ ኢሳያስ ፊቱን ዞረ። ኤመሬት የጅቡቲንም ወደብ ተዋውላው ነበረ ለ30 ዓመት። ጅቡቲም የኤመሬትን አዝማሚያ ካየች በኋላ ውሏን ሰረዘች። በአንድ በኩል ጅቡቲ ከፈረንሳይ መዳፍ የምትወጣ አይደለችም። ተኸክል ለዛ አማርኛ ብሕፅር ዝበለት ቶም ኢትዮጵያውያን ካ ብቐሊሉ 10 ግዜ ክደጋገም ከሎ ህዝቢ ኢትዮጵያ ብጣዕሚ ብዙሕ እዩ። ስለዚ ኣብ ኩሉ እዝኒ ሰማዓት ክበፅሕ ስለ ዘለዎ እቲ ኣጀንዳ ናቶም ኣጀንዳ ዘይምዃኑ ንሕና ከም ኤርትራውያን ወደባትና ይትረፍ ኢትዮጵያ ማንም ሃገር ክትጥቀመሉ መንግስቲ ኤርትራ ፖሊሲኡ ኣብ 91 ኣጽዲቕዎ እዩ። እንታይ ደኣ ንስኻትኩም ካብ ትረብሑ ንሕና ሓሳዳ ስለ ዝኾንና ኤርትራውያን ክትምዕብሉ ኤርትራውያን ጽቡቕ ክትረግፁ ደስ ስለ ዘይብለና ኣብ ከርተትን ኣብ ኩናትን ከነብረኩም ኢና ብምባል ኣግማልኩም ኣስቺኖ ኢሎም በቃ ገዲፎሞ ማለት እዩ። ግን ኩሉ ግዜ ኣምላኽ ሰማዕ እዩ። ቁርብተይ ሓደ ግዜ ይድንጉይ ኮይኑ ገለ ክትብል ትኽእል ግን ኣይኮነን። ኣብ ሰዓቱ ከዓ ወርቂ እዩ፣ ልዕሊ ዳይመንድ እዩ። ንሕና ረኺብና ዘለና ሰላም ማንም ኣብቲ ዞባና እንድሕር ዳሪእኹሞ ሰንዓ ፎርም ዝበሃል ነገር ነይሩ። ሰንዓ ፎርም ማለት ንኤርትራ ሓኒእካ ኣኽቢብካ ከም ገዓት ካብ ገፅ ምድርን ምእላይ ነቲ ህዝቢ ኤርትራ ዝተገብረ ሰንዓ ፎርም ሱዳን፣ የመን፣ ኢትዮጵያ፣ ጅቡቲ ዘለዎ ሃገራት ማለት እዩ ንኤርትራ ኣንጻር ኤርትራ ተዓጢቐን ለይትን መዓልትን ይሰርሓ ነይረን። ሕጂ ኣበይ ሱዳን ኣበይ ኣላ? የመን ኣበይ ኣላ?
ኢትዮጵያ ቤላ ንሕና ኸዓ ተመስገን ኣለና ስለዚ ኩሉ ግዜ እንታይ እዩ ጽባሕ ሓድሽ መዓልቲ ምዃኑ ፈሊጥና በዚ ጋጣሚ ሓደ ግዜ ኩሉ ኾነልካ ትደሊኻ ብሓንሳብ ብሓንቲ መዓልቲ እሱ ይጎነን ግን እተሓቂ ንሕና እታ ሰላምና ዓቂምና ከመይ ጌርና ነቲ ዝተረፈ እንዳመላእና ኣጆኹም እንዳተባሃልና ሓድነትና እንዳስጠምና ኩሉ ክንበፅሖ ንኽእል ኢና ቀሊል ነገር እቲ ዝኸበደ ነገር ተሓሊፉሎ እቲ ተሪፉሉ ዘሎ እቲ ዝቐለለ ክቡራት ተኸታተልቲ ሶል ሚድያ ኣብታ ቀዳመይቲ ኮመንቲ ኣብ ኣኽበድፈልኩም ፕሊስ እዛ ናይ ሓይልታት ምክልኻል ኤርትራ ከም ትሪእዎ ዘለኹም ዲጋ እንዳመረቑ ኩሉ ተኸታተልዎ እታ ቪድዮ ኣብታ ቀዳመይቲ ምስ ገበሩ ኩልኩም ሰብስክራይብ ብምግባር ኣብታ ኮመንት ከዓ ሶል ሚድያ ብምባል ጻሓፉ ክቡራት ተኸታተልቲ ሶል ሚድያ ሰላምኩም ይብዛሕ ኣብ ዘለኹም የቐኒየለይ ከም ትሪእዎ ዘለኹም ክቡር ጀነራል ፊሊጶስ ወልደ ዮሃንስ ምስቶም ዓበይቲ ዓዲ ከምዚ ገይሮም ተሓቋቂፉ እንዳተዘራረበ ማለት እዩ እዚ እቲ ኤርትራውነት እቲ ጭውነት ማለት እዩ ክንድቅስ ክንትስእ ኤርትራውነት ክቡር መንነት ኣይንረስዕ ሰሰናይ أحفرم ويتا سماياتو ويتا مدر بحرو أبي شميم كيوم نطم زفكرو أحفرم سلام أكيد كابرهان زولعكا عدن صلاحتها أحفرم كم سمكا أحفرم لي من أكبر أحفرم لي أبن حزبي أحفرهم بصحهم كماميرهم أطوار تخمروا نسيلهم نيرو فطرتهم زصروا أحفرهم موني تخالي لأختهم يحزنوا ملكت سعرتهم وجو يكدنوا محلى نيكت سانتا زحابة